ኤርትራውያን ተቐማጦ ዱባይ፣ በርሊን፣ ከለንን ማንሃይምን ጽምብል መበል 23 ዓመት ናጽነት ብልዑል ማዕርግ ኣብዒሎም። ከካብ ቦትኡ ንዝበጽሓና ጸብጻባት ፍሮይን ፍጹም ኣወሃሂዳቶላ ስዒቡ ይቐርብ። ከም ኣካል ናይቲ ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ኣብ ውሽጥን ወጻእን ክካየድ ዝቐነየ ጽምብል መበል 23 ዓመት ናጽነት፣ ኤርትራውያን ተቐማጦ ዱባይን ሰሜን ኢማራትን፣ ከምኡውን ኣብ በርሊን፣ ከለንን ማንሃይምን ጀርመን ዝነብሩ ዜጋታት፣ ተሪር ሓድነቶም፣ ባህሎምን መንነቶምን ዘንጸባርቕ በዓል ከም ዘካየዱ ከካብ ቦትኡ ዝበጽሓና ሓበሬታ ኣረዲኡ። ኣብቲ ዲፕሎማሰኛታት፣ ናይ ክብሪ ዕዱማት ኣጋይሽን ብርክት ዝበሉ ዜጋታትን ዝተረኽብሉ ኣብ ዱበይ ዝተኻየደ ጽምብል፣ ሓላፊ ቆንስላውን ኮማውን ጉዳያት ኣቶ ጀማል ዓብደላ ኣብ ዘስምዖ ቃል፣ ሃገራዊ ረብሓታት ዘቐድም ነጻ ፖለቲካዊ መስመር ኤርትራ፣ ምስቲ ንሃገራት ኣብ ዘለኣለማዊ ድኽነትን ምጽወታን ብምስማም፣ ንረብሓ ውሑዳን ጥራይ ዘገልግልን ንዕኡ ዝሕሉን ገባቲ ፖሊሲታት ስለ ዘይተቓደወ ጥራይ፣ መመሊሱ ሕብሩ ዝቀያየር ተጻብኦታትን ውዲታትን ከጋጥም ከም ዝጸንሐ ብምምልካት፣ ሳላ ጽንዓት ኣብ ውሽጥን ወጻእን ዝርከብ ህዝቢ ኤርትራን ወናኒ ጽኑዕ ራእን መርገጽን መሪሕነቱን፣ እቲ ሽርሕታት እናበለየ ኣብ ናይ ጥፍሽና መድረኽ በጺሑ ምህላዉ ገንዚቡ። ንማሕበረኮም ዱበይን ሰሜን ኢማራትን ወኪሉ ቃል ዘስምዐ ኣቶ ፉኣድ መሓመድ ብወገኑ፣ ናይ ሎም ዓመት ጽምብል ናጽነት ዘይፍትሓውን ዘይሕጋውን እገዳ እናፈሸለ ብዝመጸሉ እዋን ይበዓል ምህላው፣ ንመኸተ ህዝቢ ኤርትራ ዝድርዕ ድርብ ሓበን ምዃኑ ድሕሪ ምግላጽ፣ ህዝቢ ኤርትራ ሕጂ እውን ንሓድነቱን ሃገራዊ መንነቱን ዝፈታተን ዝኾነ ይኹን ተጻብኦ ከም ወትሩ ከም ዝምክቶን ከም ዘፍሽሎን ጽኑዕ እምነቱ ገሊጹ። እቲ ጽምብል ካብ ኣስመራ ዝኸደት ጉጅለ ባህሊ ኣሰር ብዘቕረበቶ መደብ ደሚቑ ምንባሩ ካብቲ ቦታ ዝበጽሓና ጸብጻብ ኣረዲኡ። ኣብ ጀርመን ከተማታት ማንሃይም፣ ከለን፣ በርሊንን ከባቢኣን ዝነብሩ ኤርትራውያን በብወገኖም ኣብ ዘካየድዎ ድሙቕ ጽምብላት፣ ናጽነት ዘሰክመና ረዚን ሓላፍነት ሕድሪ ሰማእታትን ህንጸት ሃገርን ንምትግባር ከም ወትሩ ድሉዋት ኣሎና ክብሉ ኣረጋጊጾም። ኣብ በርሊን ኣብ ዝተኻየደን ንቆልዑን መንእሰያትን ዝያዳ ዕድል ዝሃበ ስነ ስርዓት፣ ቀዳማይ ጸሓፊ ኤምባሲ ኤርትራ ኣቶ ዮሃንስ ወልዱ ብዘስምዖ ቃል፣ ዓወት ህዝቢ ኤርትራ ኣብ ሓያል ሓድነቱን ስኒቱን ከም ዝምርኮስ፣ ሳላ እዚ ሓድነት እዚ ድማ ተጻባእቲ ንምንብርካኹ ዝኣልምዎ ውዲት ዕርቃኑ ከም ዝወጸ ብምምልካት፣ ኣብ ውሽጥን ወጻእን ንዝርከብ ህዝቢ ኤርትራን ሓይልታት ምክልኻሉን ዮሃና ኢሉ። ኣብ ከተማ ማንሃይም ኣብ ዝተኻየደን ብተምሃሮ ቋንቋ ኣደ ብዝቐረበ መሰናድኦታት ዝደመቐን ጽምብል ድማ፣ ተሳተፍቲ ንደቆም ብሃገራዊ ክብርታት ንምኹስኳስን ባህሊ ሕብረተሰቦም ንምውራስን ከካይድዎ ዝጸንሑ ጻዕሪ ብዝለዓለ ክቕጽልዎ ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ከተማ ከለን ዝነብሩ ኤርትራውያን እውን ተመሳሳሊ ድሙቕ በዓል ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣብሪሁ።